ከመይ ትውዕሉ ዝኸበርኩም ተዓዘብትና፣ ንሎሚ ሰሉስ 30 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ ቀንዲ ነጥብታቱ ክቐድም። ትማሊ ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተሰኪሞሞ ዘለዉ ሓላፍነት ንምትግባር ከም ዝጽዕሩ ገሊጾም። ኣብ ንኡስ ዞባ ፎሮ ንጽጉማት ወገናት ንዋታውን ገንዘባውን ደገፍ ተገይሩ። ኣብ ልዕሊ ጣሊባን ተኣዊጁ ዘሎ እገዳ ኣሜሪካ ንቅልውላው ህዝቢ ኣፍጋኒስታን የጋድዶ ከም ዘሎ ተገሊጹ። ኣባል ሃገራት ኦፔክን መሻርኽተንን ብጉዳይ ዋጋ ነዳዲ ህጹጽ ርክብ ከካይዳ ምዃነን ሓቢረን። ኣብ ደሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 22 ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 12 ካብ ዞባ ደቡብ ኮይኖም፣ ሸሞንተ ካብ መመርመሪ ማእከላት ማለት ሰለስተ ካብ ማይ ድማ፣ ሰለስተ ካብ ሰንዓፈ፣ ክልተ ካብ ዓዲ ቀይሕ፣ ከምኡውን ኣርባዕተ ካብ መወሸቢ ማእከል መንደፈራ፣ 11 ድማ ካብ መመርመሪ ማእከላት ዞባ ማእከል ክኾኑ እንከለዉ፣ ኣድራሽኦም ክልተ ካብ ዓዲ ገብራይ፣ ሓሓደ ድማ ካብ እምባጋልያኖ፣ ቁሸት፣ ቲራቮሎ፣ መዓስከር ደንደን፣ ጸጸራት፣ መርሓኖ፣ ኣባሻውል፣ ቀሓውታን ደቀምሓረን እዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7341 በጺሑ ኣሎ። 7084 ካብዚኦም ሓውዮም ዝተፋነዉ፣ 60 ብሞት ዝተፈለዩ፣ 197 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ሕዳር 2021። ሞያ ሕክምና ምስ ህይወት ዝተተሓሓዘ ዕቱብነትን ስነ ምግባርን ዝሓትት እዩ። ስለ ዝኾነ ድማ በቲ ዓውዲ ዝምረቑ ሞያውያን ረዚን ሓላፍነት ከም ዝስከሙ ርዱእ እዩ። ዝሓለፈ ቀዳም ዝተመረቑ ተምሃሮ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንዘምሃሮም ህዝቢ ብዘይተጎላብነት ንምግልጋል ዘለዎም ቅሩብነት ኣረጋጊጾም ኣለዉ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ተስፋኣለም ገብረስላሰ ከቕርቦ እዩ። መመረቕታ ልዕሊ እቲ ዝሓቶ ነዊሕ ጻዕሪ፣ ረዚን ሓላፍነት ዘሰክም ምዃኑ፣ ነዚ ንምትግባር ድማ ቃል ከም ዝኣትዉ ብ27 ሕዳር ብዲግሪን ዲፕሎምን ዝተመረቑ ተምሃሮ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ገሊጾም። ኣብ ዓውዲ ፋርማሲ ብልዑል ነጥቢ ዝተመረቐት ቤሉል የማነ፣ ኣብ ትምህርታዊ ጉዕዞኦም ደገፍ ኣባላት ስድራ ቤቶምን ማሕበረሰብ ኮሌጅን ከም ዘይተፈልዮም ብምሕባር፣ ልዑል ተሳትፎ ደቂ ኣንስትዮን ውጽኢቱን መርኣያ ተፈጢሩ ዘሎ ባይታን በሪኹ ዘሎ ንቕሓትን ከም ዝኾነ ትገልጽ። መብዛሕትአን እተን ሜዳሊስት ዘለዋሲ ደቂ ኣንስትዮ እየን። ብዙሕ ጎስጓሳት ይግበር ኣሎ ማለት እዩ። እቲ ኣረኣእያ ናይ ሕብረተሰብ እንዳተቐየረ ከም ዝመጽእ ዘሎ የርእየካ ማለት እዩ። ብሓፈሻ ሕክምና ዝተመረቐ ዶክተር ዑስማን ዓሊ ድማ፣ ትምህርቲ ብሓፈሻ፣ ናይ ሕክምና ድማ ብፍላይ፣ ምስ ምንዋሕ ዓመታቱ በዳሂ እኳ እንተኾነ፣ ራኢኻ ንምስማር ብእተካይዶ ጻዕሪ ኩሉ ከም ዝከኣል ብምሕባር፣ ንዘምሃሮም ህዝቢ ብዘይተጎላባነት ንምግልጋል ዘለዎም ቅሩብነት ኣረጋጊጹ። እዚ ዕድላት እዚ ብመጀመርታ ናይ ሓገዝ ናይ መምህራን፣ ሓገዝ ናይ ስድራ ቤት፣ ሓገዝ መንግስትን ሓገዝ ካልኦትን ፈተውትን እዩ ስለ ዝኾነ፣ በዚ ኣጋጣሚ ኸዓ ነዚኦም ኩሎም ዝሓገዙኒ ኣብዚ ክበጽሕ ከም ዘብቅዑኒ ብምሉኦም እንቋዕ ሓጎሰና። ሞያ ሕክምና ነዊሕ ጻዕሪ ዝሓትትን ብቐጥታ ምስ ህይወት ዝተሓሓዝን ብምዃኑ፣ ዕቱብነትን ስነ ምግባርን ከም ዝሓትት ዝጠቐሰ ምሩቕ ዶክተር ሳሙኤል ተኽለ ብወገኑ፣ ቀሲምዎ ንዘሎ ፍልጠት ብግብራዊ ስራሕን ተመክሮን ንምድርዑ ድሉው ከም ዘሎ የብርህ። ትምህርቲ ሕክምና ብዛዕባ ህይወት እዩ። ልዕሊ ህይወት ዝመጽእ ዝኾነ ነገር የለን። ኣዝዩ ረዚን እዩ። ሓላፍነት ደሰክም እዩ። ልዕሊ ኩሉ ድማ ንህዝብኻ፣ ነቲ ዘምሃረካ ስድራ ቤት ከተገልግል ስለ ትብገስ ከቢድ ርዝነት ዘለዎ ስራሕ ኢለ ምገለጽክዎ ማለት እዩ። በዓልቲ ሞያ ፋርማሲ ቤሉል የማነ፣ ከምኡ እውን ዶክተር ዑስማን ዓልን ሳሙኤል ተኽለን ድሮ ምስ ኩሎም ብጾቶም ናብ ናይ ስራሕ ዓለም ተዋፊሮም እጃሞም ኣብ ምብርካት ይርከቡ። ብቑዕ ፍልጠትን ክእለትን ዝዓጠቐ ሞያዊ ዓቕሚ ሰብ ብምፍራይ፣ ብቕዓት ኣገልግሎት ጥዕና ሃገርና ክብ ንምባል ዝሰርሕ ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ሎሚ ዓመት ብ12 ዓውድታት ዘምሃሮም 52.6 ሚእታዊት ደቂ ኣንስትዮ ዝርከብኦም 230 ተምሃሮ ከም ዘመረቐ ዝዝከር እዩ። ኣብ ንኡስ ዞባ ፎሮ ንስድራ ስውኣት ተኣለይቲ ሓርበኛታት ስንኩላን ኲናት ብደቂ ኣንስትዮ ንዝእለያ ስድራ ቤታትን ዓይነታውን ገንዘባውን ሓገዝ ተገይሩ። እቲ መደብ መቐጸልታ ናይቲ ስድራ ቤታት ነብሰን ንኽኽእላ ክግበር ዝጸንሐ ደገፍ ኮይኑ፣ ምንጪ ቁጠባዊ ኣታዊ ዘውሕስ ትካል ከምኡውን ጥሪትን ናውቲ ትምህርትን ከም ዘጠቓልል ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዲኒ ዑመር ገሊጹ። ኣብ መፋርቕ ናይዚ ሒዝናዮ ዘለና ዓመት ብምትሕብባር ሚኒስትሪ ሃብቲ ባሕሪ ንኣርባዕተ ስድራ ስውኣት ኣብ ዕለታዊ ንጥፈታተን ከይጸገማ ንነፍሲ ወከፈን 6,000 ናቕፋ ከም እተዋህበን ዝሓበረ ኣቶ ዲኒ፣ ስድራ ስውኣት ስንኩላን ኲናትን ዘኽታማትን ዝርከብዎም ድማ ብጠለበጊዕን ኣግማልን ከም እተጣየሱ ኣብሪሁ። ንጽጉማት ተምሃሮ ብዝተገብረ ደገፍ ብዝምልከት ድማ፣ ኣብ ምጅማር ዓመተ ትምህርቲ 2021-2022 ንኣስታት 50 ተምሃሮ ንዓመት ሙሉእ ዘምህሮም ናውቲ ትምህርቲ ከም እተዓደሎም ብምጥቃስ፣ ውጽኢቱ ዝምስገን ምዃኑ ሓቢሩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ፎሮ ኣቶ ዘርእዝጊ ነማርያም ብወገኑ፣ ምእላይ ጽጉማትን ዘኽታማትን ብሓፈሻ፣ ምእላይ ስድራ ስውኣትን ስንኩላንን ድማ ብፍላይ ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ሕብረተሰብ እጃሙ ከበርክት ብምዝኽኻር፣ ሓገዝ ዝረኽቡ ወገናት መነባብሮኦም ንምምሕያሽ ኣብ ዘካየድዎ ጻዕሪ፣ ምምሕዳር ንኡስ ዞባ ከም ዝደጋገፎም ኣረጋጊጹ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ን350 ጽጉማት ተምሃሮ ናውቲ ትምህርቲ ክዕድል እንከሎ፣ ን39 ዝተፈላለየ ጸገማት ዘለዎም ዜጋታት ድማ ዓይነታዊ ደገፍ ገይሩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ እውን ብተመሳሳሊ ን250 ተምሃሮ ናውቲ ትምህርቲ ዓዲሉ። ኣብ ንኡስ ዞባ ድባርዋ ኮም ማእከል ዝገበረ ሓበራዊ መደባት ጽሬት ንምዕዋት ተራ ህዝብን ኣካላት መንግስትን ብሓፈሻ ናይ ኣመሓደርቲ ከባብን ኣናበርቲ ዓድን ድማ ብፍላይ ክሕይል መዘኻኸሪ ቀሪቡ። እዚ ዝተሓበረ 10 ዓድታት ንዘሰላስልኦ መደብ ንምጽንባል ኣብ ዝተኻየደ ስነ ስርዓት እዩ። ሓላፊ ትካል ጥዕና እቲ ንኡስ ዞባ ነርስ ሲራክ ደባስ ኣብ ዘስምዖ ቃል፣ ኣካላውን ከባብያውን ጽሬት ብምርግጋጽ ዝበዝሑ ተመሓላለፍቲ ሕማማት ንምክልኻሎም ከም ዝከኣል ብምጥቃስ፣ ኩለን ዓድታት ነቲ መደብ ኣብቲ ዝተዋህበን ናይ ግዜ መቓን ከተግብራ ተላብዩ። በዓል ሞያ ህዝባዊ ጥዕና ኣቶ መድሃኔ ገብረ ሚካኤል ብወገኑ፣ ክካየድ ዝጸንሐ ሰፊሕ ጎስጓሳት እወታዊ ለውጢ የምጽእ ስለ ዘሎ፣ እቲ መደብ ብምልኣት ክሳብ ዝትግበር ብዝሰፍሐ መልክዑ ክቕጽል ኣዘኻኺሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ኮም ማእከል ዝገበረ ሓበራዊ መደባት ከባብያዊ ጽሬት፣ ብሰንኪ ዘይዕቱብነት ተዋሳእቲ ኣካላት ናይቲ ከምቲ ዝድለ ከም ዘይሰጎመ ብምሕባር፣ 60 ሚእታዊት ዘሎ ሸፈነ ክሳብ ወርሒ ታሕሳስ 2021 ናብ 100 ሚእታዊት ንምድያቡ ብዕቱብ ክስራሕ ከም ዝግባእ ገሊጹ። ኣብ ንኡስ ዞባ ሓጋዝ ዝተኻየደ ኣብ ዕቃበ ሃብቲ ገረብ ብሓፈሻ፣ ጥንታውያንን ታሪኻውያንን ኣግራብ ድማ ብፍላይ ዝተኻየደ ጎስጓሳትን ዝወጸ መምርሕን ዓብዪ ኣስተዋጽኦ ይገብር ኣሎ። ኣብ ዝሓለፈ ኣርባዕተ ዓመታት ኣብ ከባቢ ሸበቕ፣ ዓዲ ኣረይ፣ ዓዲ ሓመድን ኣወንጀልን እናሳዕረረ ንዝመጸ ምብራስ ኣግራብ ንምግታእ፣ ኣባላት በዓል መዚ ምቁጽጻር ሃብቲ ገረብን እንስሳ ዘገዳምን ምስ ኣመሓደርቲ ከባብን ኣናበርቲ ዓድን ተወሃሂዶም ዘካየድዎ ዕቱብ ዕማም ዘተባብዕ ውጽኢት ከም እተረኽቦ ነበርቲ ገሊጾም። ኣብ ምምሕዳር ከባቢ ኣሸራ፣ ከባቢታት ዓንደላይ፣ ሶቓር ላዕላይ፣ ቆሽ፣ ከምኡውን ኣብ ምምሕዳራት ከባቢ ዓዲ ኣራይ፣ ዓዲ ሓማድ፣ ሸበቕን ዓዲ ዑመርን ሰሲኑ ዘሎ ሃብቲ ገረብ መርኣያ ናይቲ ዝተኻየደ ጻዕሪ ከም ዝኾነ እቶም ወሃብቲ ርእይቶ ብተወሳኺ ኣፍሊጦም። ሓላፊ በዓል መዚ ምቁጽጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ ተኽላይ ፍስሃየ ብወገኑ፣ ምስቲ እናበረኸ ዝመጽእ ዘሎ ንቕሓት፣ ኣብ ዝበዝሓ ምምሕዳራት ከባቢ ዝተመደቡ ሓለውቲ ኣግራብ ኣብ ዕቃበን ምስሳንን ሃብቲ ገረብ ልዑል ተራ ከም ዘለዎም ብምጥቃስ፣ ጸላም ጉልባብ ብምግባር ዝካየድ ዝነበረ ምቑራጽ ዕንጸይትን ምፍሓምን መውረርያ ከም እተገብረሉ ሓቢሩ። ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ኣብ ልዕሊ ጣሊባን ተኣዊጁ ዘሎ እገዳ ኣመሪካ ንማሕበረ ቁጠባዊ ቅልውላው ህዝቢ ኣፍጋኒስታን መሊሱ የጋድዶ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ሓቢሮም። ብሰንኪ እቲ እገዳ ልዕሊ 10 ቢልዮን ዶላር ኣፍጋኒስታን ኣብ ባንክታት ኣመሪካ ደስኪሉ ከም ዘሎ ዝሕብሩ ጸብጻባት፣ እቲ እገዳ ኣህጉራውያን ውድባት ንኣፍጋኒስታን ደገፍ ከይገብራ እውን ዓንቂጹ ከም ዘሎ ኣረዲኦም። እቲ እገዳ ተላዒሉ ቅልጡፍ ኣህጉራዊ ደገፍ ምስ ዘይግበር ኣብ ኣፍጋኒስታን ከቢድ ሰብኣዊ ቅልውላው ከይክሰት ሓያሎ ወገናት ስግኣቶም ይገልጹ ኣለዉ። ልዕሊ ፍርቂ ካብ ህዝቢ ኣፍጋኒስታን ህጹጽ ናይ መግቢ ረድኤት ከም ዘድልዮ ጸብጻባት ውድብ ሕቡራት ሃገራት ይጠቕሱ። ን20 ዓመታት ኣብ ኣፍጋኒስታን ዝተኻየደ ዘይዕዉት ወተሃደራዊ ወፍሪ ኪዳን ሰሜን ኣትላንቲክ ኔቶ ቀንዲ ጠንቂ ናይዚ ኩሉ መዳያዊ ቅልውላው ምዃኑ ይጥቀስ። ዋጋ ነዳዲ ብሰንኪ ስግኣት ሓድሽ ማዕበል ለበዳ ኮሮና ቫይረስ ኣብ ዘንቆልቁለሉ ዘሎ እዋን፣ ኣባል ሃገራት ውድብ ኣፍረይትን ለኣኽትን ኦፔክ ከምኡውን መሻርኽተን ህጹጽ ርክብ ከካይዳ ምዃነን ኣፍሊጠን። እቲ ድሕሪ ጽባሕ ሓሙስ 2 ታሕሳስ ክካየድ ተመዲቡ ዘሎ ርክብ፣ ቀረብ ንምንካይ ኣብ ዘኽእል ዛዕባ ዘተኮረ ከም ዝኽእል ብኣግኡ ይእመት ኣሎ። ብሰንኪ ናህሪ መልከፍቲ ኮሮና ቫይረስ፣ ዋጋ ነዳዲ ካብቲ ኣብ መፋርቕ ናይዚ ዓመት እዚ ዝነበሮ ብልዕሊ 6 ሚእታዊት ኣንቆልቂሉ ከም ዘሎ ዝጠቕሱ ጸብጻባት፣ በቲ ተርእዮ ዝተሻቐላ ኣባል ሃገራት ኣፍረይትን ለኣኽትን ቀረብ ከጉድላ ከም ዝኽእላ ክሕበር ጸኒሑ እዩ። ምስ ክስተት ሓድሽ ጅር ኮሮና ቫይረስ ምንቁልቋል ዋጋ ነዳዲ መሊሱ ክውስኽ ከም ዝኽእል ግምታት ኣሎ። ዋጋ ነዳዲ ኣብ 2020 ናብቲ ዝተሓተ ደረጅኡ ኣብ ዝወረደሉ፣ ቁጠበአን ኣብ ነዳዲ ዝምርኮስ ሃገራት ብኸቢድ ከም እተሃሰያ ኣይርሳዕን። ትማሊ 29 ሕዳር ኣብ ሰሜናዊ ምብራቕ ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ዝርከብ መዓስከር ተመዛበልቲ ብዝተኻየደ መጥቃዕቲ ብውሕዱ 22 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ምብራቓዊ ክፋል እታ ሃገር ዝንቀሳቐስ ADF ብዝተባህለ ዕጡቕ ጉጅለ ዝተኻየደ ክኸውን ከም ዝኽእል እዮም ኣዘዝቲ ሰራዊት ኮንጎ ዝእምቱ ዘለዉ። ኣብቲ ከባቢ ኣብ ውሽጢ ሓደ ሰሙን እዚ ናይ ትማሊ መጥቃዕቲ ሳልሳይ ኮይኑ፣ ብሰንኩ ብጠቕላላ ልዕሊ 50 ሰባት ከም እተቐትሉ ጸብጻባት ይጠቕሱ። ሰራዊት መንግስቲ ዴሞክራሲያዊት ሪፓብሊክ ኮንጎ ካብ ምጅማር 2019 ኣንጻር ADF ሰፊሕ ወተሃደራዊ ወፍሪ የካይድ ምህላዉ ዝሕብሩ እቶም ጸብጻባት፣ እቲ ዕጡቕ ጉጅለ ከም መልሰ ግብሪ ኣብ ልዕሊ ሓያሎ ዓድታት መጥቃዕትታት ይፍጽም ከም ዘሎ የረድኡ። ኣብ ዴሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ብዝብል ምኽንያት ገዚፍ ዓቃብ ሰላም ሰራዊት ሕቡራት ሃገራት ተዋፊሩ እኳ እንተሎ፣ ዛጊት ዝጥቀስ ኣበርክቶ ከም ዘይገበረ ምስቲ ከባቢ ቅርበት ዘለዎም ወገናት ይሕብሩ። ሓያሎ ሃገራት ነቲ ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየን ናብ ካልእ ከባቢታት ዓለም ዝላባዕ ዘሎን ኦሚክሮን ዝተባህለ ሓድሽ ጅር ኮሮና ቫይረስ ንምግታእ በጻሕቲ ናይ ምክልኻል ስጉምትታት ክወስዳ ጀሚረን። እዚ ቅልጡፍ ናይ ምልባዕ ባህሪ ግን ከኣ ድኹም ምልክታት ከም ዘለዎ ዝሕበር ዘሎ ሓድሽ ጅር፣ ድሮ ኣብ ብሪጣንያ፣ ኣውስትራልያ፣ ኔዘርላንድ፣ ቦትስዋና ዝርከበን ሓያሎ ሃገራት ከም እተመዝገበ ዝጠቐሱ ጸብጻባት፣ እስራኤልን ጃፓንን በጻሕቲ ዝኽልከላ ቀዳሞት ሃገራት ኮይነን ኣለዋ። መንግስቲ ጃፓን ብተወሳኺ፣ እቲ ኩነታት ብዝፈጠረሉ ስግኣት፣ ኣብ ዶባት ሃገሩ ልዑል ናይ ምቁጽጻር ስራሕ ክካየድ ኣዚዙ ኣሎ። እዚ ከምዚ ኢሉ እንከሎ፣ መንግስቲ ሞሮኮ መልከፍቲ ናይቲ ሓድሽ ጅር ንምግታእ ካብን ናብን ሃገሩን ካልኦት ሃገራትን ክካየድ ዝጸንሐ በረራታት ንክልተ ሰሙን ከቋርጽ ወሲኑ ኣሎ። ብሪጣንያ፣ ኣባል ሃገራት ኤውሮጳዊ ሕብረትን ኣሜሪካን ዝርከበን ሓያሎ ሃገራት፣ ነቲ ሓድሽ ጅር ንምቁጽጻር መገሻታት ካብን ናብን ሃገራት ዞባ ደቡባዊ ኣፍሪቃ ከም ዝኸልከላ ይዝከር። ነቲ ስጉምቲ ዝኾነነ መንግስቲ ደቡብ ኣፍሪቃ፣ ንምግትኡ ሓበራዊ ስጉምትታት ክውሰድ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ለበዳ ኮሮና ቫይረስ ኣብ 2021 ብደረጃ ዓለም ኣብ ጽላት ቱሪዝም ልዕሊ 2 ትሪልዮን ዶላር ክሳራታት ከም ዘስዓበ ጸብጻባት ሓቢሮም። ቁጠበአን ብዝያዳ ኣብ ቱሪዝም ዝምርኮስ ሃገራት ሕልፊ ካልኦት ከም እተሃሰያ ኣብቲ ጸብጻባት ተጠቒሱ ኣሎ። መልከፍቲ ናይቲ ለበዳ ገና ብልዑል ናህሩ ይውስኽ ብምህላዉ፣ ንምግትኡ ተወሳኺ እገዳታት ክውሰድ ከም ዝኽእል ይጥቀስ። በዚ ድማ፣ ጽላት ቱሪዝም ኣብ ዝመጽእ ዓመት እውን ተወሳኺ ክሳራታት ከጋጥም ተኽእሎታት ከም ዘሎ ብኣግኡ ይእመት ኣሎ። ኣብ መወዳእታ 2019 ዝተኸስተን ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣቐዲሙ ተራእዩ ዘይፈልጥ ቅልውላው ኣስዒቡ ከም ዘሎ ጸብጻባት የረድኡ። ፕረዚደንት ቨነዝወላ ኒኮላስ ማዱሮ ኣብ ሃገሩ ክካየድ ንዝቐነየ ባይቶኣዊ ምርጫ ክዕዘቡ ንዝተላእኩ ኣባላት ኤውሮጳዊ ሕብረት ሰለይቲ ክብል ገሊጽዎም። ፕረዚደንት ማዱሮ ኣባላት ኤውሮጳዊ ሕብረት ነቲ ምርጫ ንምጽያቕ እምበር ካልእ ዕላማ ከም ዘይነበሮም እዩ ወቒሱ። እቶም ተዓዘብቲ ድሕሪ ክልተ ኣዋርሕ ሙሉእ ጸብጻብ ናይቲ ምርጫ ከቕርቡ ትጽቢት ይግበር። ኣብ ውሽጣዊ ጉዳያት ቨነዝወላ ብምትእትታው ክኽሰሳ ሃገራት ምዕራብ ነቲ ብገዛእ ርእሱ መራሒ ናይቲ ሃገር ምዃኑ ዝገለጸ ኽዋን ግዋይዶ ክድግፋ ምጽንሐን ይዝከር። ብሰንኪ'ቲ ግዳማዊ ምትእትታው ፖለቲካውን ጸጥታውን ኩነታት ቨነዝወላ ብኣሉታ ከም እተጸልወ ጸብጻባት ይጠቕሱ። ናይ መወዳእታ ዜና። ኣጥቃዓይ ሃገራዊት ጋንታ ኣርጀንቲናን ፈረንሳዊት ክለብ ፓሪስ ሴንት ጀርሜይን ሊዮናል ሜሲ ንሻውዓይ ግዜኡ ተዓዋቲ ንብሉጽ ተጻዋታይ ዓለም ዝወሃብ ኣህጉራዊ ሽልማት ባሎን ዲኦር ኮይኑ። ሜሲ ትማሊ 29 ሕዳር ኣብ ከተማ ፓሪስ ኣብ ዝተገብረ ስነ ስርዓት እዩ ንቐንዲ መወዳድርቱ ዝነበረ ኣጥቃዓይ ሃገራዊት ጋንታ ፖላንድን ጀርመናዊት ክለብ ባየር ሙኒኽን ሮበርት ሌቫንዶቭስኪ በሊጹ ነዚ ቅድሚ ሕጂ ዘይተበጽሐ ክብረ ወሰን በቒዑ። ኣብቲ ኣጋጣሚ ኣባል ሃገራዊት ጋንታ ኢጣልያን ክለብ ቸልሲን ጆርጂኒዮ ሳልሳይ፣ ኣጥቃዓይ ሃገራዊት ጋንታ ፈረንሳን እስጳንያዊት ክለብ ሪያል ማድሪድ ካሪም በንዘምን ድማ ራብዓይ፣ ኣጥቃዓይ ሃገራዊት ጋንታ ግብጽን እንግሊዛዊት ክለብ ሊቨርፑልን መሓመድ ሳላሕ ድማ ሻውዓይ ተርታ ሒዞም። ኣርጀንቲና ኣብዚ ዓመት እዚ ኮፓ ኣሜሪካ ከተልዕል ዓቢ ግደ ዝተጻወተ ወዲ 34 ዓመት ሜሲ ኣብ 2021 ምስ ባርሴሎና 28፣ ምስ ፓሪስ ሴንት ጀርሜን ኣርባዕተ፣ ምስ ሃገራዊት ጋንትኡ ድማ ሸሞንተ ሸቶታት ብምምዝጋብ ነቲ ዓወት ከም ዝበቕዐ ተንተንቲ ስፖርት ይጠቕሱ። ሊዮናል ሜሲ ንሃገራዊ ሽልማት ባሎን ዲኦር ኣብ 2009፣ 2010፣ 2011፣ 2012፣ 2015 ከምኡውን 2019 ተዓዊትሉ ምንባሩ ዝፍለጥ እዩ። ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተሰኪሞሞ ዘለዉ ሓላፍነት ንምትግባር ከም ዝጽዕሩ ገሊጾም። ኣብ ንኡስ ዞባ ፎሮ ንጽጉማት ወገናት ንዋታውን ገንዘባውን ደገፍ ተገይሩ። ኣብ ልዕሊ ጣሊባን ተኣዊጁ ዘሎ እገዳ ኣሜሪካ ንቅልውላው ህዝቢ ኣፍጋኒስታን የጋድዶ ከም ዘሎ ተገሊጹ። ኣባል ሃገራት ኦፔክን መሻርኽተንን ብጉዳይ ዋጋ ነዳዲ ህጹጽ ርክብ ከካይዳ ምዃነን ሓቢረን። ኣብ ደሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 22 ሰባት ተቐቲሎም። ዜና በዚ ዛዘም፣ ምስ ዝተርፉ መደባትና ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ራብዓይ ሰሙን ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሰንበት 28 ሕዳር ኣብ ስታድዮም ኣስመራ ኣብ ዝቐጸለሉ ዓባይ ክለብ ቀይሕ ባሕሪ ኣንጻር ኩባንያ ሰገን ገጢማ ብዘይ ሸቶ 0-0 ተፈላልያ ነጥቢ ተማቒላ ክትወጽእ ተገዲዳ። ቀይሕ ባሕሪ ንዝረኸብዋ ፍጹም ቅላዕ ክጥቀሙላ ብዘይምኽኣሎም እዘን ክልተ ክለባት ንዕረፍቲ ብዘይ ሸቶ 0-0 እየን ኣምሪሐን። ናይ ድሕሪ ዕረፍቲ ርክብ እዘን ክልተ ክለባት ፍሉይ ፍጻመ ከይተራእዮ ብዘይ ሸቶ 0-0 ተዛዚሙ። ኣብ ዝሓለፉ ሰለስተ ግጥማት ብምዕዋት ጸብለል ኢላ ዝጸንሐት ቀይሕ ባሕሪ ገስጋስ ዓወታ ብኩባንያ ሰምበል ክቖጸ ክኢሉ ኣሎ። ቀይሕ ባሕርን ኩባንያ ሰገንን ብተኸታታሊ 10 ከምኡውን 7 ነጥቢ ብምውህላል ናብ ዝቕጽል ግጥመን ኣማዕድየን ኣለዋ። ድሕሪ ምዝዛም ግጥም ቀይሕ ባሕርን ኩባንያ ሰገንን ዓበይቲ ጋንታታት ደንደንን ኣስመራ ቢራን እየን ተፋሊመን። እዘን ክልተ ክለባት ንጸወተአን ብጥንቃቕን ዝሓለ ብዝተመልኦ ኣካይዳ እየን ፈሊመንኦ። ኣብ መበል 24 ደቂቕ ናይቲ ግጥም ተጻዋታይ ደንደን ቢንያም ግርማይ ንክለቡ መሪሕነት ዘትሓዘት ፈላመይቲ ሸቶ ናይቲ ግጥም ኣመዝጊቡ። ድሕሪ 6 ደቂቕ ናይዛ ሸቶ ደንደን ዝረኸበታ ነጻ ቅላዕ ፍጹም ኪሮስ ሓላፍነት ምህራማ ወሲዱ ኣብ ሰኪዐት ኣስመራ ቢራ ከም ትዓርፍ ገይሩ። እቲ ግጥም ድማ ብዓወት ደንደን ኣብ ልዕሊ ኣስመራ ቢራ 2-0 ተዛዚሙ። ኣብ ዝሓለፉ ሰለስተ ግጥማት ዓወት ተሓሪሞ ዝጸንሐ ደንደን፣ በቲ ናይ ትማሊ ሰንበት ዓወት ተሓጊዛ ጾመ ልጓማ ክትፈትሕ ክኢላ ኣላ። ግጥማት ሻምፒዮን ሱፐር ዲቪዥን ኩዕሶ እግሪ ዞባ ማእከል ሓሙስ ካብ ፍርቂ መዓልቲ ጀሚሩ ዕዳጋ ሓሙስ ኣንጻር ጋዛ ባንዳ፣ ኣልታሕሪር ኣንጻር ፓራዲዞ ከምኡውን ኩባንያ ሰምበል ኣንጻር ኣዱሊስ ኣብ ስታድዩም ኣስመራ ክራኸባ እየን። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።